ሱቕ በል። ናይ መን ክሰቲ ጨው? ደሓን፣ ግራት ሰይልካ ጥራይ በሎ፣ ግራት ሰይልካ ጥራይ። ደሞ ቀዲሕካ ምጻለይ ብለካ። ኣቲ ወዲ ግደፍ፣ ግደፍ። ካብቲ ናይ ብሓቂ ዕላማኻ ኣዝቢልካ ዶ ስነ ጥበብ? እዋይ ኣልሓምዱሊላህ ከምዚ ረኺብና። ዓብዳት ከም ስነ ጥበባዊ ኣብ ኣስመራ ይኹን ኣብዚ ዓዲ እውን፣ ኣብ ዝኾነ ቦታ ኣይትረኣን ኢኻ። ኣለዉ እንዶ ክንደይ ገንጫራት ኣለውና እኮ እንታይ ሽሞ። ኣብቲ ስራሕ ምስ መጻኻ ግን ማይ ጋድ ዋእ ልክዕ ከምዚ ናብ ቤት ትምህርቲ ኣቲኻ። ከይተለማመደ ጥዑይ ተዋሲኡ ይፈልጥ እዩ ሰሚዐ ኣለኹ ኣነ። ዝተዋህበካ ካራክተር ዝተዋህበካ ባህሪ ክትላበስ ከለኻ ጥራሕ እዩ። ምስ ኩስቶ ይዋሳእ ነይረ ኢልካ ትፈልጥ ዶ? ጢኑ ዝበሃል ተዋሳኣይ 2 ዓመት ዝያዳ ዝኸውን ሰላም ኣይንበሃሃልን ኢና፣ ኣይንዘራረብን ኢና። ኣነ በዛ ጎደና መጽእ ኣለኹ፣ እንድሕር ርእዩኒ ይሰግር። ማዕረ ክንድዚ ዝኣክል ባእሲ ከለና። ንነብስኻ ከስኻ ምስ ኣየኖት ትሰርዓ? ኤርትራዊ ጥበበኛ እዩ። ንእሽተይ መንእሰይ ዳይረክት ክገብረካ፣ እሱ ዳይረክተር ናይቲ ስራሕ ኮይኑ፣ ንዓኻ ክኣልየካ ከሎ፣ ከመይ ይስምዓካ? ተተረፈ ሓይሽ በሃላይ ኣነ። ክንድኡ ሽግር ኣሎ እዩ? ክሳብ ሕጂ ተሳቕየኒ። ሕጂ፣ እዚአን ቻነላት ንግሆ ንግሆ ይወጻ ዝበልከን፣ እወ፣ ብዙሕ፣ ብጣዕሚ ብዙሕ ከም ኣማራጺ ክኸውን ይኽእል እዩ ይብሎ እዩ ብዙሕ ሰብ። ግን ገሊኦም ከኣ፣ ሓሰውቲ ከኣ ኣለዉ፣ ኣብ ደገ ከኣ። ብድሕሬኻ ኣለዉኻ። ዋ። ደቅኻ ኸ ነዚ ሞያኻ ይፈትውዎ ዶ? ክላእ። እዚ ተኸታታሊ ፊልም ኣብዚ ዓዲ ዝተሰርሐ ብዙሕ፣ ብተዓዘብቲ ዝተማእዘነ ይመስል እዩ ገሊኡ። ምኽንያቱ እቲ ዛንታ ተወዲእካ ከሎሲ ግን እቲ ፊልም ግን ይቕጽል። ቱቱ እንድዩ እቲ ደኣ። ኣነ ዝሰማዕክዎ ግን ዓብዳትሲ ኣብ ሓደ ቦታ ምስ ሓንቲ ሰበይቲ ምስ ተራኸቡ፣ ዝኾነ፣ ኣብ ምንታይ ምዃኑ እኳ ኣይነገሩንን፣ ግን ኣብ ሓደ ቦታ ምስ ተራኸቡ፣ ርእይ ምስ ኣበለተን እዛ ኣብ ጎነይ ደላስ፣ እዋይ እዛ ኣምላኽ ክጥዕም ትብል። እሂ፣ እንታይ ኮንኪ ደኣ ገለ እብላ። ሕጂ ንኣዲስ ኣበባ መምጺኡሲ ነታ ድርሰቱ ክውድኣ ኢሉ ከይከውን ኢሎምኒ እሞ፣ እንታይ እያ እታ ድርሰት? ብዛዕባኣ ዲኺ መምጺእኻ? እውይ! ተዋሳእቲ፣ ደረፍቲ፣ ደረስቲ ኩሎም ምስ መወልቲ፣ ንእሽተይ ቅርሕንቲ ተመጽያ ኣብ ሚድያ ይቐርቡ፣ ኣብ ዕላላቶም፣ ኣብ እንዳ ሻሂ፣ ኣብ እንዳ ውራይ መዋሊ በዲሎምና ወይ መወልቲ በዲሎምና ክብሉ ንሰምዕ ኢና። ብሓቂ ከምኡ የጋጥም ድዩ? ሓንቲ። ካልኣይ፣ ንስኻ ተበዲልካ ትፈልጥ ዶ ብመዋሊ? በንጻሩ ኸ ንስኻ በዲልካ ትፈልጥ ዶ ንመዋሊ? ኦ፣ ጽብቕቲ ርእስቲ ኣምጺኻ ኣስመሮም። ንዓይስ ሕራይ ብገበነይ ቅጽዓኒ። ነዚ ህጻን ግን ብዘይ ኣበስኡ ይትፍረዶ። ተዓሚጽኪ ዲኺ? ኣይተዓመጽኩን። እንታይ ደኣ? ኪዲ ናብቲ ዘውለደኪ። ኪዲ እብለኪ ኣለኹ። ኣቦየ ብጣዕሚ እኮ ኢና ንፋቶ። ሕጂ ግን ንባዕሉ ጸገም እዩ ዘሎ። ስለዚ እየ ድማ ጸሓይና ክሳብ ዝበርቀልና መሳልል ናይ ራህዋና ኩነና ዝብለካ ዘለኹ። ኣይፈልጥን እየ። ውጽለይ ሕጂ ዘረባ ኣይደልን እየ። ኣቦይ ደጊምካ ሓሲብካሉ ዲኻ? ናይ መጨረሽታ ውሳነኻ እዩ እዚ? ናይ መጨረሻ ውሳነ እዩ እዚ። ትፈልጥኒ ኢኺ። ሓንሳብ እንድሕር ወሲነ ከም ዘይምለስ ኣጸቢቕኪ ትፈልጥኒ ኢኺ። ውጺ ጥራሕ ሕጂ። ውጺ! ደሓን ኣቦይ፣ ንስኻ ካብ ጨከንካ ደኣ ወጽእ። ተኸናኺንካ ምዕባይካ ናይ ኣቦነት ግዴታኻ እዩ ነይሩ። ኣበረይ ክትሽፍን ካብ ዘይከኣልካ ግን ደሓን ወጽእ።